ከም ፍቓድ ኣምላኽ ሎማዓንቲ ሓደ ርእስቲ ክንርኢ ኢና። መሰረታዊ ኣገዳሲ ግን ከዓ ኩሉ ሳዕ ንሰምዖ ትምህርቲ ኮይኑ ይስማዓኒ ማለት እዩ። በቲ ሓደ መገዲ ከዓ ብመጠን ዝሰማዕናዮ ከዓ ብኡ ፌል ዝገበር ወይ ዝደኸምና ወይ ዝወደቕና ኮይኑ ከዓ ስለ ዝተረኣየኒ ነዛ ርእስቲ እዚኣ ሎማዓንቲ ከዳልዋ ደስ ኢልኒ ማለት እዩ። ቅድሚ ናብቲ ኣርእስትና ቅድሚ ምጅማርና፣ መብዛሕትኡ ግዜ እንታይ ኢና ብዛዕባ መንፈስ ቅዱስ ብዙሕ ግዜ ተማሂርና ኣለና። ኣብዚኣ ክንስሕቶ ዘይግባኣና ነገር እንተ ደኣ ሃልዩ፣ ብዛዕባ መንፈስ ቅዱስ ክንመሃር ከለና ሰለስተ ዓበይቲ ትምህርታት ክንመሃር ዘለና ኮይኑ ይስምዓኒ። እቲ ቀዳማይ ብዛዕባ ምልኣት መንፈስ ቅዱስ እንታይ እዩ ዝብል ማለት እዩ። ብዛዕባ ምልኣት መንፈስ ቅዱስ ጽቡቕ ኣሎ ድዩ? ብዛዕባ ምልኣት መንፈስ ቅዱስ ዝብል ብዙሕ ግዜ ከዓ በዞም ኣሕዋትና ብዝተፈላለየ መገዲ ሰሚዕናዮን ተማሂርናዮን ኣለና። ብዛዕባኡ ኣይኮንኩን ክምህር፣ ግን ብዛዕባ መንፈስ ቅዱስ ክንመሃር ከለና ብዛዕባ ምልኣት መንፈስ ቅዱስ እንታይ እዩ ዝብል ክንርድኦ ጽቡቕ ኮይኑ ይስምዓኒ። እቲ ካልኣይ ከዓ ብዛዕባ ውህበታት መንፈስ ቅዱስን ኣጠቓቕምኡን። መብዛሕትኡ ግዜ ብዛዕባ መንፈስ ቅዱስ ክንመሃር ከለና ክንርስዐን ዘይብልና ነገራት እዘን ሰለስተ ነጥቢ እየን። ብዛዕባ ምልኣት መንፈስ ቅዱስ እንታይ እዩ? ብዛዕባ ውህበታት መንፈስ ቅዱስን ኣጠቓቕምኡን ከዓ። ብዛዕባ ውህበታት ተማሂርካ፣ ብዛዕባ ኣጠቓቕምኡ ተዘይተማሂርካ ከዓ ርእሱ ዝኸኣለ ጸገም እዩ ማለት እዩ። እቲ ሳልሳይ እንመሃሮ ሎማዓንቲ ብዛዕባ ፍረ መንፈስ ቅዱስ እዩ። እዚ እዘን ሰለስተ ነጥብታት ውህበታት መንፈስ ቅዱስ፣ ምልኣት መንፈስ ቅዱስን ውህበት መንፈስ ቅዱስን ኣብ ህይወት ናይ ሓደ ክርስትያን መሰረታውን ኣገዳስን ትምህርቲ እዩ። ወይ ከዓ ኣብ መዓልታዊ መነባብሮና ክንፈልጦምን ክንገብሮምን ዝግብኣና ነጥብታት ኣብዞም ሰለስተ ነጥብታት ተጠቒሶም ኣለዉ። እዞም ሰለስተ ነጥብታት ኣብ ህይወት ሓደ ክርስትያን ብሓንሳእ ብጥርኑፍ እንተ ደኣ ዘይተረዲእዎ ግን ኣብ ህይወቱ ውረድ ደይብ ከጋጥም ይኽእል እዩ። ስለዚ እታ ሳልሰይቲ ነጥቢ ብዛዕባ ፍረ ናይ መንፈስ ቅዱስ እንታይ እዩ ዝብል ሎማዓንቲ ነጥበይ ክትከውን እያ ማለት እዩ። እዚ ፍረ መንፈስ ቅዱስ ክንበሃል ከለና መንፈስ ቅዱስ ኣብ ውሽጥኻ ካብ ምዃኑ ዝተላዕለ ወይ ከዓ መንፈስ ቅዱስ ምሳኻ ካብ ምዃኑ ዝተላዕለ እትፈርዮ ፍረ ማለት እዩ። ካብኡ ዝሓለፈ ወላ ሓደ ትርጉም የብሉን። ሰብ ጎይታ ምስ ተቐበለ መንፈስ ቅዱስ ኣብ ውሽጡ ኣሎ። እዚ ጎይታ ዝተቐበለ ኣብ ውሽጡ ዘሎ ሰብ ከዓ ብመሪሕነት ናይ መንፈስ ቅዱስ ክመላለስ ክጅምር ከሎ ማለት እዩ። ሕጂ ብመንፈስ ተመላለሱ ክብለና ከሎ ካልእ ከይንኸይድ ከም ቃሉ በቲ ናይ መንፈስ ቅዱስ ፍረ ተመላለሱ ምባሉ ክንርዳእ ጽቡቕ ኮይኑ ይስምዓኒ ማለት እዩ። እዚ እታ ሎማዓንቲ ኣዕሚቕና ወይ ከዓ ኣስፊሕና ክንሪኣ ደልየ ዘለኹ ፍረ መንፈስ ቅዱስ። ብዙሕ ግዜ ብዛዕባ ምልኣት መንፈስ ቅዱስ ተማሂርና ኢና። ብዙሕ ግዜ ብዛዕባ ውህበታትን ኣጠቓቕምኡን ተማሂርና ኢና። ሎሚ ኸዓ ብዛዕባ እዚ ፍረ መንፈስ ቅዱስ ኣብ ህይወተይን ኣብ ህይወትኩምን ክሳዕ ክንደይ ኣገዳስነቱን ካበይ እዩ እቲ ምንጭን ዝብል ክንርኢ ኢና ማለት እዩ። እቲ መብዛሕትኡ ግዜ ብዛዕባ ፍረ መንፈስ ቅዱስ ክንመሃርን ክንሰምዕ ከለና ኣብ እዝኒ ኩላትና፣ ኣብ ሓሳብ ኩላትና ትመጽእ ጥቕሲ እታ ገላትያ 5:22 እያ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ሕያውነት፣ እሙንነት፣ ህድኣት ይኣኽለኒ ምባል ወይ ከዓ እምነት፣ ህድኣት ይኣኽለኒ ምባል እዩ። እዚ ሕጂ እቲ ፍረ መንፈስ ቅዱስ እዩ። ፍረ መንፈስ ቅዱስ ካብ ምንታይ ዝጅምር? ካብ ፍቕሪ። ፍረ መንፈስ ቅዱስ ካበይ ይጅምር? ካብ ህድኣት። ሰብ መንፈስ ቅዱስ ኣብ ውሽጡ ዘለዎ ሰብ ክፈርዮ ዘለዎ ነገራት ሓደ ብሓደ እንታይ ይገብሮ ኣሎ? ይጠቕሶ ኣሎ ማለት እዩ። ስለዚ ፍረ መንፈስ ቅዱስ ኣብ ህይወተይን ኣብ ህይወትኩምን ኣገዳስነቱ እንታይ እዩ? ወይ ከዓ ሰብ ፍረ መንፈስ ቅዱስ ንኽፈሪ ወይ ከዓ ፍረ መንፈስ ቅዱስ ተመሊኡ ንኽመላለስ እንታይ የድልዮ ዝብል ሓሳባት ኢና ክንርኢ ማለት። ከም ክርስትያንስ መዓልታዊ ህይወትናን ናብራናን ጽቡቕ ክኸውን፣ ጽቡቕ ምስክርነት፣ ጽቡቕ ኣካይዳ ምእንቲ ክህልወና እንተ ደኣ ኮይኑ፣ እንታይ እዩ ዘድልየና? እዚ ፍረ መንፈስ ቅዱስ ኣብ ህይወተይን ኣብ ህይወትኩን ክህሉ ኣለዎ። ቅድሚኡ ግን ሰብ ብምንታይ እዩ ዝልለ? ወይ ከዓ ዝኾነ ነገር ክተለልዮ እንተ ደኣ ኮይንካ ብፍሪኡ ኢኻ ተለልዮ። ሰብ ወይ ከዓ ሓደ ንፉዕ ናይ ኣምላኽ ሰብ ኮነ ሕማቕ ናይ ኣምላኽ ሰብ፣ ሕማቕ ናይ ኣምላኽ ሰብ እኳ ኣሎ ኣይብልኒ፣ ግን ንመግለጺ መታን ክኾነና ማለት እዩ። ኦም ዝተፈላለየ ዓይነት ኦም፣ ሓደ ዓይነት ዝመስሉ፣ ክሳዕ ዝዓብዩ ሓደ ዓይነት ዝመስሉ መዓስ ምስ በጽሑ ኢኻ ተለልዮም እንተ ደኣ ኢልካ፣ ክፈርዩ ምስ ጀመሩ። ስርናይን ክርዳድን ክትሪኦም ከለኻ ኣብቲ ኢርሊ ስቴጅ ሓደ ዓይነት እዮም ዝመስሉ። ኣብ ሓደ ደረጃ ምስ በጽሑ ግን፣ ፍረ ክፈርዩ ምስ ጀመሩ ግን፣ እዚ ስርናይ እዩ ኢልካ ትፈልዮ፣ እዚ ኸኣ ክርዳድ እዩ ኢልካ ኸኣ ትፈልዮ ማለት እዩ። ስለዚ ንሰብ ወይ ከዓ ንዝኾነ ነገር ብምንታይ ኢኻ ተለልዮ እንተ ደኣ ኢልና፣ ብምንታዩ? ብፍሪኡ። ከም ክርስትያንስ መንፈስ ቅዱስ ኣብ ውሽጥና ከም ዘለና ሰባት ከዓ፣ ሰባት ንዓና ብደገ ኾነ ብውሽጢ ከለልዩና ዝኽእሉ ሓደ መገዲ እንተ ደኣ ሃልዩ ብፍሬና እዩ። እንታይ ዓይነት ፍረ ንፈሪ? እንታይ ዓይነት ኣካይዳ ህይወት? ሕጂ ፍረ ክንብል ከለና መቸም ከምቲ ኣብ ገላትያ 5:22 ዝበልኩኹም፣ ካልእ ነገር ከይትጽበዩ። ኣካይዳና፣ ኣተኣታትዋናን ኣወጻጽኣናን፣ ፍቕርና፣ ህድኣትና፣ ከምኡ ስለ ዝብለና ማለት እዩ። ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ሕያውነት፣ እምነት፣ ሓደ ብሓደ ክንሪኦ ኣይንኽእልን ኢና፣ ግን ብሓፈሻ ክንሪኦ ከለና ፍሬና ክበሃል ከሎ ከም ክርስትያንስ እቲ ኣነባብራና፣ ኣወጻጽኣና፣ መግለጺና እንግለጸሉ ኣገላልጻ እዩ እቲ ፍረ መንፈስ ቅዱስ ንብሎ ዘለና። እዚ ሰብ ከዓ ንዓይን ንዓኻትኩምን ከለልዩና ዝኽእሉ ብምንታይ እዮም እንተ ደኣ ኢልና፣ በዚ ፍረ እዚ፣ በዚ ኣምላኽ ዝሃበና ፍረ ማለት እዩ። ሕጂ ቅድሚ ፍረ ግን እንታይ እዩ ዝመጽእ እንተ ደኣ ኢልና፣ ቅድሚ ፍረ እንታይ እዩ ዝመጽእ? ዘርኢ እዩ ዝመጽእ፣ ሓቀይ? ዝተዘርአ ነገር እዩ ናብ ፍረ ዝኸይድ። ስለዚ ነዚ ኸኣ ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 22 ጽቡቕ ገይሩ ነጊርና ኣሎ። ቀዳማይ ጴጥሮስ ምዕራፍ 1 ጥቕሲ 22 እንታይ እዩ እቲ ዘርኢ? እቲ ዘርኢ ሲ ጽቡቕ ፍረ ንኽንፈሪ ወይ ከዓ እዚ ፍረ መንፈስ ቅዱስ ኣብ ውሽጥና ንኽንፈሪ እንታይ እዩ እቲ ፍረ? እቲ ዘርኢ እንታይ እዩ ዝብል ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 22 እንታይ ኢሉ? ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም፣ ንሓቂ እናተኣዘዝኩም፣ ኦኬ፣ ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። ሕጂ እቲ ዘርኢ እንታይ ይብሎ ኣሎ? እቲ ፍረ ካሊእ እዩ ዝብሎ ዘሎ። እቲ ዘርኢ ኸ እንታይ እዩ? ቃሉ፣ ሓቀይ? ቃል እግዚኣብሔር ከምኡ ስለ ዝብለና፣ ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር። ሕጂ እቲ ዘርኢ እንታይ እዩ ዝነግሮ ዘሎ? ብንጹር ዝነግሮ ዘሎ ናይ እግዚኣብሔር ቃል። ኣብ ወንጌላት ከይድኩም እንተ ደኣ ርኢኹም ከዓ እቲ ዘርኢ ቃል እግዚኣብሔር ምዃኑ ጽቡቕ ገይሩ ይነግረና እዩ። ጽንሕ ኢልና ክንሪኦ ኢና። ዘራኢ ክዘርእ ምስ ወፈረ፣ ሓቀይ? ኣብ ዝተፈላለየ ኣርባዕተ መሬት ከም ዝዘርኦ፣ እቲ ኣብ ልሙዕን ኣብ ጥዑይን መሬት ዝተዘርአ ግን ንሱ በቒሉ እንታይ ከም ዝገብር? ከም ዝፈሪ። እቶም ካልኦት ግን ኣብ ዝተፈላለየ ናይ ግዜ እንታይ ይገብሩ? ገሊኦም ምስ ዓበዩ ሓልዮት ሓዳር፣ ስስዐ እንታይ ከም ዝገብሮም? ከም ዝሓቑፎም። ገሊኦም ኣዕዋፍ መጺኦም ከም ዝበልዕዎም። ገሊኦም ከዓ ኣብ ግዜ መከራ ከዓ እንታይ ከም ዝገብሩ? ከም ዝዕንቀፉ እናበለ፣ ግን እቲ ፍረ፣ እቲ ዘርኢ ምስ ተዘርአ፣ ዘን እንታይ ይመጽእ? ፍረ እዩ ዝመጽእ። ሕጂ እቲ ፍረ መንፈስ ቅዱስ ካበይ እዩ ዝመጽእ ኢና ንብለና ዘለና? ካብቲ ዝተዘርአ ቃል እዩ ዝመጽእ። ካብቲ ቃል እግዚኣብሔር ከምኡ ስለ ዝብለና ማለት እዩ። እታ ሓንቲ ነጥቢ ክትሕዝለይ ዘለኩም፣ እቲ ፍረ መንፈስ ቅዱስ ኣብ ህይወትና ክፈሪ ዝግብኦ ፍረ ካብቲ ዝተዘርአ ቃል ከም ዝመጽእ ማለት እዩ። ቃል ይዝራእ፣ እቲ ዝበቁል ከዓ ፍረ ይኸውን። እቲ ፍረ መንፈስ ቅዱስ ካብቲ ዝተዘርአ ቃል። ትዝክሩ ነርኩም ቅድሚ ሕጂ ብዛዕባ መንፈስ ቅዱስ ክንርኢ ከለና፣ መንፈስ ቅዱስ ኣብ ህይወትና ብኸመይ ይሰርሕ ዝብል ትዝክርዎ ተኾይንኩም። መንፈስ ቅዱስ እንታይ ዝገብር? እንታይ ዝገብረና ኢልና ነርና እቲ ሽዑ እዋን? የዘክረና። ንዝነገርኩኹም ዘበለ እንታይ ይገብረኩም እዩ? ከዘክረኩም እዩ ዝብል ሓሳብ ርኢና ነርና። ብዛዕባኡ ይኮንኩም ክዛረብ ደልየ፣ ግን እቲ ዘርኢ ቃል ምዃኑ፣ እቲ ፍረ መንፈስ ቅዱስ ከዓ እቲ ናተይን ናታትኩምን ናብራ ምዃኑ ከም ቀዳማይ ነጥቢ ክትርድኡለይ ደስ ይብለኒ። ነዚ ክራጉደልና ዝኽእል ጥቕሲ ኸኣ ኣብ ኤፌሶን ምዕራፍ 1 ጥቕሲ 13ን 14ን ከኣ ክራጉደልና፣ እቲ ዘርኢ ወይ ከኣ ሰብ መጀመርያ እንታይ ክገብር፣ ቅድሚ ናብርኡ ምቕያሩ ኣብ ልቡ እንታይ ክገብር ክኽእል ኣለዎ? ናይ እግዚኣብሄር ቃል ክዝራእ ክኽእል ኣለዎ ዝብል ሓሳብ ከም የስምዓና። ኤፌሶን ምዕራፍ 1 ካብ ጥቕሲ 13 ክሳዕ 14 ከምዚ ይብለና፣ ንስኻትኩም እውን ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡን ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ገበርኩም? ተሓተምኩም። ንሱ ንምድሓን ጥሪቱ፣ ንውዳሴ ክብሩ ዕርቡን ርስትና እዩ። ሕጂ መንፈስ ቅዱስ መዓስ እዩ ዝመጽእ? ናይ ምድሓንና ወንጌል ምስ ሰማዕና፣ ብኡ ኸኣ ምስ ኣመንና፣ ብምንታይ ተሓተምኩም እዩ ዝብለና? ብናይ ተስፋ መንፈስ ቅዱስ እንታይ ገበርኩም? ተሓተምኩም። ሕጂ ንብሎ ዘለና ፍረ መንፈስ ቅዱስ ኢና ንዛረብ ዘለና። ብዛዕባ እዚ ዝተሓተምናዮ፣ ብዛዕባ እዚ ኣብ ውሽጥና ዘሎ፣ ብዛዕባ እዚ መራሒ፣ እዚ ደጋፊ፣ እዚ ኣጸናናዒ መንፈስ፣ ፍረ ናይዚ ኢና ንዛረብ ዘለና። ሕጂ ቃል እግዚኣብሄር ከኣ በዘን ክልተ ናይ ጴጥሮስን ናይ ኤፌሶንን ቃል እንታይ ይብለና ኣሎ? መንፈስ ቅዱስ መዓስ እዩ ዝህሉ እንተ ደኣ ኢልና፣ ቃል ምስ ተዘርአ ኢና ንዛረብ ዘለና። እዚ እቲ መንፈስ ቅዱስ ንሕና ኣነ ንስኻትኩምን ሕጂ ንመሃሮ ዘለና ኸኣ እዚ ፍረ እዚ ናይዚ መንፈስ ቅዱስ ፍረ ኢና ንመሃር ዘለና ማለት እዩ። እቲ ቃል ዘርኢ ኢለኩም ኣለኹ። እቲ ፍረ ኸኣ እዚ ፍረ መንፈስ ቅዱስ ወይ ከኣ እዚ ንብሎ ዘለና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ሕያውነት፣ እምነት፣ ህድኣት ይኣኽለኒ ምባል። እዚ ጥራይ ዘይኮነ ኸኣ ብሓፈሻ ዝነግሮ ዘሎ ኣብ ቆሮንጦስ ምዕራፍ 13 እውን ንፍቕሪ ክገልጻ ከሎ፣ እታ ፍቕሪ ክብል ከሎስ ኣብ ፍቕሪ ብዙሕ ፓኬጅ እዩ ዘሎ። ሓቀይ? ዘፍቅር ሰብ ፍቕሪ እንታይ ኢልዋ ኣላ? ዓቃል እያ ኢልዋ፣ ሓቀይ? ለዋህ እያ፣ ኣይትጀሃርን እያ፣ ኣይተስተሓፍርን እያ፣ ኣይትንፋሕን እያ፣ ኣይትምረርን እያ፣ ኣይትቕየምን እያ እንዳበለ ንፍቕሪ እንታይ ክገብራ ከሎ ጽቡቕ ገይሩ ክገልጻ። ናይ ቆሮንጦስ ምዕራፍ 13 ከይድና እንተ ደኣ ርኢናዮ ማለት እዩ። እቲ ፍረ መንፈስ ቅዱስ እዩ ሕጂ። በዚ ኣጋጣሚ እዚ ቀዳማይ ቆሮንጦስ 12፣ 13፣ 14 ከይድና እንተ ደኣ ርኢናዮ፣ 12 ናይ ቀዳማይ ቆሮንጦስ ከይድኩም እንተ ደኣ ርኢኹሞ ብዛዕባ እዚ ውህበታት እዩ ዝዛረብ ማለት እዩ። 13 ብዛዕባ ፍቕሪ ምስ ተዛረበ ወይ ከዓ እቲ ፍረ መንፈስ ቅዱስ ምስ ተዛረበ፣ 14 ኸዓ ኣጠቓቕሙ እዩ ዝዛረብ። በዚ ኣጋጣሚ ሕልፍ ክንብሎ ማለት እዩ። ክተንብቡ ከለኹም ነዚ ሓሳብ እዚ ኣብ ርእስኹም ጌርኩም ክተንብብዎ ደስ ብለኒ ማለት እዩ። ስለዚ እቲ ቃል እግዚኣብሄር እንታይ እዩ? ዘርኢ እዩ። ስለዚ ኣብ መዝሙር ዳዊት ምዕራፍ 1 ኸዓ ብዛዕባ ናብቲ ሓሳብ ክንኣቱ፣ መዝሙር ዳዊት ምዕራፍ 1 ካብ 3 ክሳዕ 4 ሓደ ሓሳብ ይነግረና። መዝሙር ዳዊት ምዕራፍ 1 ምዕራፍ ጥቕሲ 3 ክሳዕ 4። ኦኬ። እቲ ቃል ዘርኢ ኢለኩም ኣለኹ፣ ሓቀይ? ቃል ዘርኢ፣ እቲ ፍረ ኸዓ እቲ ናብራ እዩ፣ ወይ ከዓ እቲ ንብሎ ዘለና ማለት እዩ። ኣብ ጥቕሲ 3 ከንብበልኩም እየ። ንሱ ከምታ ፍሬኣ በብግዚኡ እትህብ፣ ቆጽላ ኸዓ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። ሕጂ ንመን እዩ ፍሬኣ በብግዚኡ እትህብ፣ ቆጽላ ኸዓ ዘይረግፍ ኦም ዝብሎ ዘሎ? ንኸመይ ዓይነት ሰብ እዩ? እንታይ ዓይነት ዘርኢ ተዘሪኡ? ኩሉ ግዜ ዝፈሪ፣ ኩሉ ግዜ ልሙዕ ዝብሎ ዘሎ ንሱ ዝብሎ ዘሎ። ኣብ ጥቕሲ 2 ኸይድና እንተ ደኣ ርኢናያ፣ ኣየናይ ሰብ እዩ እንተ ደኣ ኢልና፣ ሓደ ጀሚርታ ኣድልያትኒ ዘላ ጥቕሲ 2 እያ። ካብ 1 ጀሚርና እንተ ደኣ ርኢናያ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ከኣ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ሕጂ እቲ ነቲ ናይ እግዚኣብሄር ቃል ኩሉ ግዜ ዝመራምሮ ሰብ ብፁዕ እዩ። እዚ ሰብ እዚ ኸዓ እንታይ ዝብሎ ዘሎ? ኣየናይ እዚ ንቃል እግዚኣብሄር ዝመራምሮ፣ ዘንብቦ፣ ኣብ ውሽጡ ዝሕዞ ሰብ እዩ ዝብለና ዘሎ። ንሱ ፍሪኡ ከም ምንታይ ይህብ? እቲ ኢንፑት ንቃል እግዚኣብሄር፣ እቲ ዘርኢ ንቃል እግዚኣብሄር ለይትን መዓልትን ምምርማር እዩ ዝብሎ ዘሎ። ቃል እግዚኣብሄር እዩ እቲ ዘርኢ። እቲ ሽዑ እቲ ዝመጽእ እቲ ፍረ ግን ክነግሮ ከሎ ኩሉ ግዜ እንታይ ዝገብር? ዝፈሪ። ቆጽላ ኸኣ እንታይ ዘይገብር? ዘይረግፍ። ነዚ ኣብ ህዝቅኤል ደሓር ከይድና ኣብ ኤርምያስን ህዝቅኤልን ክንሪኦ ከለና፣ እቲ ፍረ ንመግቢ፣ እቲ ቆጽሊ ኸኣ ንምንታይ ከም ዝኸውን? ንመድሃኒት ከም ዝኸውን እቲ ጥቕሲ ጽንሕ ኢልና ክነንብቦ ኢና። እቲ ፍረ ሰብ፣ እቲ ናይ ብሓቂ ዝፈሪ ሰብ ፍሪኡ ንብዙሓት እዩ እንታይ ዝገብር? ዝጠቅም። ኣካይዱ፣ ኣተኣታቱ፣ ኣወጻጽኡ ንብዙሓት እዩ እንታይ ዝኸውን? መልሲ ዝኸውን። ስለዚ እንታይ እዩ ዝብሎ ዘሎ እዛ ናይ መዝሙር ዳዊት ምዕራፍ 1፣ ሰብዚ እንታይ እዩ ዝገብሮ ዘበለ ኩሉ እንታይ ኸኣ ይገብሮ? ይሰልጦ። ኣይናይ እቲ ቃል እግዚኣብሄር ኩሉ ሳዕ እንታይ ዝገብሮ? ዝመራምሮ። ስለዚ ብዛዕባ ፍረ መንፈስ ቅዱስ ኢና ንርኢ ዘለና፣ ብዛዕባ ካልእ ኣይኮነን ንርኢ ዘለና። ናይ መንፈስ ቅዱስ ፍረ ኣብ ህይወተይን ኣብ ህይወትኩምን። ምናልባሽ ሓደ ሓደ ግዜ፣ ምናልባሽ መብዛሕትና ተሞኪርናያ ርኢናዮ ክንከውን ንኽእል ኢና። ካብ ቃል እግዚኣብሄር ብመጠን ዝረሓቕናያ፣ ካብ ቃል እግዚኣብሄር ወይ ከዓ ነቲ ዘርኢ ካብ ህይወትና ብመጠን ዘርሓቕናያ፣ ህይወትና ከዓ ብመጠኑ ከዓ እንታይ ትኸውን መስለኩም? ፍሬኣ እናወሓደ ይኸይድ ማለት እዩ። ኣብ ጥቓ እንታይ ዝተተኽለት ኦም እዩ ዝብለና? ኣብ ጥቓ ወሓዚ ንሱ፣ ፍሬኣ እትህብ ቆጽላ ኸኣ ዘይረግፍ ኣብ ወሰን ወሓዚ እተተኽለት ኦም። ኣብ ወሰን ወሓዚ እተተኽለት ኦም ቆጽላ ኩሉ ሳዕ ኤቨርግሪን እዩ፣ ኩሉ ሳዕ ግሪን እያ ማለት እዩ። ስለምንታይ እንተ ደኣ ኢልና፣ እቲ ብታሕቲ እቲ ኩሉ ሳዕ እትረኽቦ ማይ እንታይ ክገብራ ስለ ዝገብራ፣ እቲ ዘድልያ ባእታ ስለ ዝህባ ማለት እዩ። እዚ ኣነ ንስኻትኩምን ከኣ ቅድሚ ምፍራይና ዘድልየና ባእታ ኣሎ፣ ወይ ከኣ ዘድልየና ነገር ኣሎ። ኩሉ ሳዕ 24 ግዜ። ስለዚ እዩ ኣብ ቃል እግዚኣብሄር እንታይ ኣብ ጸጽባሕ እንታይ ይግበርኩም ዝብለና? መንፈስ ይምላእኩም። ኣብ ጸጽባሕ እቲ መንፈስ ቃሉ እዩ ዝመልኣካ። ኣብ ጸጽባሕ መንፈስ እንታይ ይገብረካ? ይምላእኩም ዝብለና። ሎሚ ተመሊእኻ ሰሙን ትጽበዮ ነገር ኣይኮነን። እታ ኣብ ወሰን ወሓዚ ዝተተኽለት ኦም ኩሉ ግዜ ነቲ ዘድልያ በቲ ማይ ኣቢላ ትረኽቦ እያ። እቲ ኩሉ ሳዕ ምስ ኣምላኽ ዘለዎ ሕብረት ወይ ካብ ጸጽባሕ መንፈስ ቅዱስ እናተመልአ ዝኸይድ ሰብ ግን ንሱ እንታይ ይኸውን? ዝገብሮ ዘበለ ይሰልጦ። ኩሉ ሳዕ ኸኣ ግሪኒ ህይወቱን ኣካይድኡን ከኣ ንኣምላኽ ጥራይ ዘይኮነ ዘሐጉሶሲ ነቶም ኣብ ከባቢኡ ዘለዉ ሰባት ከኣ የሐጉሶም። ንዕኡ ጥራይ ከኣ ዘይኮነ ንኻልኦት ሰባት ከኣ እንታይ ይገብር? ይጠቅም። ባይዘ እዚ ፍረ መንፈስ ቅዱስ ኩሉ እንተ ደኣ ርኢናያ፣ ኬድኩም እንተ ደኣ ርኢኹሞ፣ ምስ ሰባት ዘለና ርክብ እዩ ዝገልጽ። ፍቕሪ እንተ ደኣ ኢልኩም ምስ ኣሕዋትካ እዩ። ሓጎስ እንተ ደኣ ኢልካ ንርእስኻን ምስ ሰባትን እዩ። ሕያውነት እንተ ደኣ ኢልና ንሕያውነት ንኾኑ ሰባት ኣብ ከባቢና እዩ። ከምኡ ስለ ዝብለና ማለት እዩ። እምነት ተኾይኑ ወይ ከዓ እሙንነት ዝብሎ ዘሎ ቃል እግዚኣብሔር ንሓድሕድና ኢና እሙናት ክንከውን ዝግብኣና። ህድኣት እንተ ደኣ ኮይኑ ምስ ሰባት ኣብ ዝተገራጨናሉ፣ ምስ ሰባት ገለ ጉዳይ ኣብ ዘለና ህዱኣት ክንከውን ከም ዘለና እዩ ዝነግረና። ስለዚ ፍረ መንፈስ ቅዱስ ክብለና ከሎ ኣብ ንሓድሕድና ክንነብር ከለና፣ ኣብ ንሓድሕድና ንሓደ ዕላማ ናብ ሓደ ኣንፈት ክንከይድ ከለና እዚ ፍረ መንፈስ ቅዱስ ኣገዳሲ እዩ። ፍረ መንፈስ ቅዱስ ዘይብሉ ሰብ ወይ ከዓ ማሕበር ወይ ሕብረተሰብ ማለት እዩ ሓቢሩ ብሓደ ንሓደ ዕላማ ክኸይድ ኣይክእልን እዩ። ንሓደ ዕላማ ክኸይደና ዝኽእል እቲ ቀዳማይ ሰብ ብፍረ መንፈስ ቅዱስ እንታይ ክገብር ኣለዎ? ክምላእ ኣለዎ። ወይ ከዓ ፍረ መንፈስ ቅዱስ ኣብ ህይወቱ እንታይ ክገብር ኣለዎ? ከንጸባርቆ ወይ ከዓ ክሕዞ ክኽእል ኣለዎ ማለት እዩ። ስለዚ ኣብ ሉቃስ ምዕራፍ 13 ጥቕሲ 6 ክሳዕ 9 ዘሎ ከንብቦ እሞ ብኡ ኸዓ ገለ ሓሳብ ብዛዕባ እዚ ፍረ እዚ ክንርኢ ኢና ማለት እዩ። ሉቃስ 13 ካብ 6 ክሳዕ 9 ከምዚ ይብለና። እዚ ምስላ ከኣ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍረ ደልዩ ናብኣ መጸ፣ ግናኸ ኣይረኸበላን። ነቲ ሓላው ኣታኽልቲ ወይኒ ኸኣ፣ እንሆ ኣብዛ በለስ እዚኣ ፍረ እናደልየኹ 3 ዓመት መጺኤ ኣይረኸብኩላን። ቁረጻ፣ ንምንታይ ንምድሪ ተበላሹ ኣላ? በሎ። ንሱ ግና፣ ጎይታይ፣ ወሰነ ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ሕደጋ። ንዓመታ እንተ ፈረየት ጽቡቕ፣ እንተ ዘይፈረየስ ሽዑ ትቑረጽ ኢሉ መለሰላ። ሕጂ እታ ደልያ ዘለኹ ንሱ ግና ጎይታይ ወሰነ ወሰና ክሳዕ ዝኹስኩሳ፣ ድኹዒ ኸዓ ድኹዒ ክሳዕ ዝድኳዓ፣ እዛ ዓመት እዚኣ እንታይ ግበራ? ሕደጋ። ባይ ዘ ወይ ሰብ ንኽፈሪ እንታይ የድልዮ ይመስለኩም? ምድኳዕ የድልዮ እዩ። ምኹስኳስ የድልዮ እዩ። ገለገለ ታሽሙ ኸዓ፣ ገለገለ ኣእዋም ከዓ ክፈርዩ እንተ ደኣ ኮይኖም ከዓ ክቕምቀሙ ኣለዎም። ሓቀይ ዶ? ዝቕምቀም፣ ዝድኳዕ፣ ዝኹስኮስ ዘበለ እንታይ ይገብር? ይፈሪ። እዚ ሎሚ ኣነ ንስኻትኩምን ከዓ ክንፈሪ እንተ ደኣ ኮይኑ፣ እዚ ፍረ መንፈስ ቅዱስ ኢና፣ እቲ ቀንዲ ነጥብና ንሱ እዩ። ክንፈሪ ክንብል ከለና ናበይ ክትሓስቡ ጽቡቕ ኮይኑ ይስምዓኒ? ብዛዕባ ፍረ መንፈስ ቅዱስ ማለት እዩ። ክንፈሪ እንተ ደኣ ኮይኑ ምድኳዕ ከድልየና እዩ። ሓቀይ? ድኹዒ። ድኹዒ እንታይ እዩ ዝገብሮ? እቲ ዘድልዮ ናይ ኣትክልቲ ተመራማሪ ኣይኮንኩን፣ ግን እቲ ዘድልዮ ባእታ ግን ብኡ ክረክብ ይኽእል እዩ። እቲ ተዘይተኾስኪሳ ግን ክረክብ ኣይክእልን እዩ። ማይ ክረክብ ኣለዎ፣ ኤር ክረክብ ኣለዎ፣ ከምኡ ኸዓ ድኹዒ ኸዓ ክረክብ ክኽእል ኣለዎ። ዝቕምቀም እንተኾይኑ ኸዓ ክቕምቀም ኣለዎ። ሕጂ ምቕምቃም ክንብል ከለና እንታይ ክተረድኡ ንመስለኩም? ክቕምቀም ከሎ ኣብ ዓይኒ እቲ ኦም ወይ ከዓ ኣብ ዓይኒ እቲ ኣታኽልቲ ከይድና እንተ ደኣ ርኢና የቐንዙ እዩ። ሓቀይ ዶ? የቐንዙ ዶ የቐንዙኒ? ካብቲ ናቱ ፓርት እዩ ዝቑረጽ ዘሎ። እዚ ክቑረጽ ከሎ እንታይ እዩ ዝገብር መስለኩም? የቐንዙ እዩ። ከምዚ ምድኳዕ ምናልባሽ ኣብ ልዕሊኡ ትውስኸሉ ክኸውን ይኽእል እዩ። ምቕምቃም ወይ ከዓ ምጽራይ ክኸውን ከሎ ግን ኣዝዩ እዩ ዘቐንዙ። ኣብ ህይወተይን ኣብ ህይወተይኩምን ከዓ ክንፈሪ እንተ ደኣ ኮይኑ እንታይ ክንጸርዮን ክንድኩዖን ክንቅምቀሞን ዘለና ነገር ክህሉ ይኽእል እዩ። ነዚ ከዓ ጸቢቕና ኣሕዋት መጺኦም ክምዕዱና ከለዉ ምናልባሽ ኣዚና ምእንቲ ክንፈሪ የጽርዩና ከም ዘለዉ ክንሓስብ ጽቡቕ እዩ። ንምንታይ ከምዚ ኢሉኒ ኢልና ንርእስና ኣብ ዘይኮነ ክንእትዋ ጽቡቕ ኣይኮነን። ሰባት መጺኦም እቲ ዘድልየና ኣገዳሲ ወይ ከዓ ናይ እግዚኣብሔር ቃል ኮነ ናይ እግዚኣብሔር ምኽሪ ናይ እግዚኣብሔር ሓሳብ ክነግሩና ኣብ ዝበልሉ እዋን ምናልባሽ ጎይታ ከጽርየና ደልዩ ኮይኑ ክኸውን ይኽእል እዩ ነዞም ሰባት ልኢኽልና። እዚ ሰባት ክምዕዱና፣ ክግስጹና ወይ ከዓ ክገንሑና ከለዉ ምናልባሽ ጎይታ ክቕምቅመና ደልዩ ወይ ከፍርየና ደልዩ ክኸውን ስለ ዝኽእል ንምግናሕን ምግሳጽን ናይ ኣሕዋትና ብፍቕሪ፣ ብሓጎስ፣ ብሰላም እንታይ ክንገብሮ? ክንቅበሎ። እዚ ናይ እግዚኣብሔር ጽቡቕ ፍቓድን ምኽርን ምዃኑ ከዘክረኩም ደስ ብለኒ። እዚ እንታይ ኢልዎ? እንታይ ግበረኒ? እቲ ኣገልጋሊ ተጸመመኒ። እንታይ ምእንቲ ክገብራ? ምእንቲ ክድኳዓ፣ ምእንቲ ክኹስኩሳ። ድሕሪኡ ተዘይተፈርያ ኸዓ እንታይ ትገብራ? ትቑረጽ። ስለዚ ሓደ በዚ ኣጋጣሚ እዚ ዘይፈሪ ዘበለ እንታይ ከም ዝኸውን ቃል እግዚኣብሔር ይነግረና ኣሎ። ይቑረጽ፣ ናብ ሓዊ ኸዓ ይድርበ። ግን እንታይ ይብሉ? ዝፈሪ ኸዓ ኣምላኽ የኽብሮ ማለት እዩ። ስለዚ እቲ ቀዳማይ ቃል እግዚኣብሔር ዘርኢ ኢልናያ፣ እቲ ዘርኢ ኸዓ ናይ እግዚኣብሔር ቃል ኢልናያ። ኣብ ኤርምያስ ምዕራፍ 17 ጥቕሲ 8 ከይድና እንተ ደኣ ርኢናያ ብዛዕባ እዚ ፍረ እዚ እንታይ ዓይነት ሰብ እዩ ዝፈሪ እንተ ደኣ ኢልና፣ ሓደ እዚ ቃል ኣምላኽ ኣብ ውሽጡ ዘለዎ ሰብ እዩ ዝፈሪ ኢልናያ። እቲ ካልኣይ ከዓ ከመይ ዓይነት ሰብ እዩ ዝፈሪ ዝብል ኣብ ኤርምያስ 17 ሓደ ሓሳብ ኣሎ። ከምዚ ይብለና፣ እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ኸዓ ኣብ ስጋ ዝገብር፣ ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ንሱ ከም ንቑጽ ቆጥቋጥ ኣብ በረኻ እዩ፣ ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር፣ ጥዑም ምስ መጸስ ኣይርእዮን። ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት፣ ሱራ ኣብ ርባ ኣቢሉ ዘሳፍሕ ኦም እዩ። ዋዒ እንተመጸ ኣይትፈርህን፣ ቆጽላ ለሚዑ ይነብር። ብዓመት ድርቂ ኣይተንክርን፣ ካብ ምፍራይ እውን ኣይተቋርጽን። ኣየናይ ሰብ? ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር። ሕጂ ክልቲኦም እዩ ዘወዳድሮም ዘሎ። ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር ዝገብር። እቲ ሓደ ኸኣ ኣብ እግዚኣብሔር ዘይውከል፣ በንጻሩ ኣብ ሰብ ዝውከል፣ ትጽቢቱ ኸኣ ኣብ ሰብ ዝገብር ሰብ። ሕጂ ጠመተይን ጠመተኹምን ሓደ ሓደ ግዜ ብርእሰይ ኤግዛምፕል ክህበኩም። ቃል እግዚኣብሔር ክንመሃር ከለና ካብ ሰባት እንደልዮ፣ ንእግዚኣብሔር ኣብ ቃሉ ዘይንደልዮ። ብርእሰይ ዝብለኩም ዘለኹ። እግዚኣብሔር ግን መገድታት ኣለዎ። እግዚኣብሔር ተደኣ ደሊና እግዚኣብሔር ይርከብ እዩ። ካብ ሰባት እንተ ደኣ ደሊና፣ ካብ ሰባት እንተ ደኣ ተጸቢና፣ ምናልባሽ እወ ኣምላኽ ኣብ ሰባት ጸጋ ኣለዎ እንዶ፣ ኣብ ሰባት ከምዚ ኣለዎ እንዶ ክንብል ንኽእል ኢና። የስ ኣለዎ፣ ንዑ ኣይኮንና ንኽሕድ ዘለና። ግን ኪኖ ሓሊፍና ንእግዚኣብሔር ክንጽበዮ፣ ንእግዚኣብሔር ክንውከሎ፣ ኣብ ኩሉ ነገራትና፣ ኣብ ኩሉ ኩነታትና፣ ኣብ ኩሉ ዘጋጥመና መገዲ እግዚኣብሔር ንሱን ሓደን ኢልና ኣዒንትና ኩሉ መጽሓፍ ቅዱስ ከምኡ እዩ ዝብለና። ንንጉስ ብጽባቐ እዩ፣ ኣዒንትኻ ንንጉስ ብጽባቐ እዩ፣ ርሑቕ ሰፊሕ ሃገር ከኣ እንታይ ክገብራ እየን? ክሪኣ እየን ተባሂሉ። ኩነታትና ብዘየገድስ፣ ዘጋጥመና ንሓልፎ ዘለና ብዘየገድስ፣ የዒንትና ግን ናብቲ ክትከልኦ ዘለዎ ጎይታ እንታይ ክንገብር? ክትከል። ሽዑ ኢና ናብኡ ክንጥምት ከለና ቃል እግዚኣብሔር ፍሬና ኣብዚ ጽቡቕ ዝኸውን። ኣብ ዕብራውያን እውን ከምኡ ኢሉ ብዛዕባ ክርስቶስ ክዛረብ ከሎ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ጀማሪ እምነትናን ደምዳሚኣን የሱስ እንታይ ንግበር? ንጠምት። ሽዑ እንታይ እዩ ዝብለና? ምእንቲ ከይትደኽሙን ነብሳትኩም ምእንቲ ከይሕለላን እዩ ወረጊሉ ዝጅምር። ናብ መን ጠምቱ? ናብኡ። ንምንታይ መስለኩም? ኣብ የሱስ ትውከል እንተ ደኣ ኮይንካ፣ ኩሉ ነገርካ ንዑ ኢልካ ኢኻ ትገብር። ሽዑ እዩ ፍሬኻ ጽቡቕ ዝኸውን። ሰባት ከናሽዉኻ ክእሉ እዮም። ሰባት ብዝተፈላለየ መገዲ ኣንጻርካ ደው ክብሉ ክእሉ እዮም። ግን ስለ ክርስቶስ ዝግበር ዘበለ ኸኣ፣ ኣምላኽ እንታይ እዩ? ፍሪኡ ጽቡቕ እዩ ዝገብሮ። ስለዚ እንታይ ኣብኡ ምውካል፣ ትውክልትኹም ተስፋ ኣብ ዘይብሉ ነገር፣ ኩነታትና ኣብ ዝጸልመቶ ነገር፣ እንድዒ ኦሮማይ ኣብ ዝተባህሎ ነገር ኣብ እግዚኣብሔር ዝውከል ፍሪኡ እንታይ ይገብር ይመስለኩም? ይበልዕ። ናይ እግዚኣብሔር ፍረ፣ ናይ መንፈስ ቅዱስ ፍረ ጽቡቕ ስለ ዝኾነ ማለት እዩ። እዚ ተስፋ ኣብ ዘይብሉ ህይወትና ኣብ ዝደኸምናሉ እዋን፣ ተስፋ ኣብ ዝቆረጽናሉ እዋን፣ ጎይታ ግን ኣሎ። ነቲ እንታይ ይገብሮ? ጎይታ ትፈልጡ ዲኹም? ፍረ እቲ ኢንፑት ወይ ከዓ ነቲ ዘርኢ ጥራይ እዩ ዝህበካ። ሽዑ እቲ ዘርእኻ እንታይ ይገብር? ይበቁል ማለት እዩ። እዚ ናብ ጎይታ ንወከል፣ ናብኡ ንጠምት፣ ተስፋ ኣብኡ ምግባር፣ እዚ ጽቡቕ ናይ እግዚኣብሔር ሓሳብ እዩ ማለት እዩ። ፍሬን ፍሬኹምን ክጽብቕ ቀዳማይ ቃሉ ኢልና ኣለና፣ ካልኣይ ከዓ ኣብኡ ክንውከል። ልበይን ልብኹምን በቲ ነቶም ዝኸድሉ ዘይጠቐሞም ምድራዊ ብልዒ ዘይኮነስ ብጸጋ ክጸንዕ፣ እዚ ናይ እግዚኣብሔር ፍቓድ ሓሳብ እዩ ማለት እዩ። እዚ ካልኣይ እንታይ ኢለኩም ኣለኹ? ኣብ እግዚኣብሔር ምውካል። እግዚኣብሔር ንወከሎ፣ ፍሬና ኸ እንታይ ክገብር እዩ? ክጽብቕ እዩ። እዚ ፍረ እዚ ንብሎ ዘለና፣ እዚ ናይ መንፈስ ቅዱስ ፍረ እዩ ማለት እዩ። ሳልሳይ ነጥቢ እንሪኦ ኣብ ህዝቅኤል ምዕራፍ 47 ካብ 1 ክሳብ 12 ዘሎ ማለት እዩ። እዚ መብዛሕትና ንፈልጦ ኮይኑ ይስምዓኒ እቲ ታሪኽ። ሕልፍ ሕሊፍ እየ ከንብበን እተን ነጥቢ። ካብዚ ቤት መቕደስ ጀሚሩ ወይ ከዓ እቲ ምንጪ፣ እቲ ዓይኒ ማይ ዝፍልፍል ማይ ነይሩ። ካብኡ ከዓ ካብ ቤት መቕደስ ሓሊፉ ከዓ ንብዘሎ ከተማ ዝኸይድ ማለት እዩ። እንታይ ተረድኡኒ? እዚ ፈልፋሊ ማይ ካበይ እዩ ዝጅምር እንተ ደኣ ኢልና፣ ካብቲ ቤት መቕደስ እዩ ዝጅምር። ከም ዝበልኩም፣ ንሱ ድማ ናብ ደገ እታ ቤት መለሰኒ። ገጽ እታ ቤት ናብ ምብራቕ ኣቢሉ እዩ ዝርኢ። እሞ እንሆ ማያት ኣብ ትሕቲ መድረኽ እታ ቤት ናብ ምብራቕ ኣቢሉ ወጸ። እቲ ማያት ከኣ ካብ ታሕቲ፣ ካብ የማናይ ወገን እታ ቤት ነታ መሰውእስ ብደቡብ ይወርድ ነበረ እንዳበለ እዚ ማይ እዚ ኣብ ጥቕሲ 12 እየ ታደልያ ዘለኹ። ሕጂ እቲ ማይ፣ እቲ ንፍረ ዝኸውን፣ እቲ ንፈውሲ ዝኸውን ማይ ካበይ እዩ ዝወፅእ ዘሎ? ካብዚ ቤት እዚ፣ ካብዚ ቤት መቕደስ እዚ እዩ ዝወፅእ ዘሎ። ንምንታይ? ንፍረ ዝኸውን ወይ ከዓ ንመግቢ። ኣብ ጥቕሲ 12 ወሰነ ወሰነ እዚ ርባ፣ ወሰነ ወሰነ እዚ ርባ በዝን በትን ኩሉ ዓይነት ፍራይ ኣእዋም ክበቁል እዩ። ኣቑጽልቱ ኣይክጽምሉን ፍሪኡ እውን ኣይክውዳእን እዩ። ማያቱ ካብቲ መቕደስ እዩ ዝፍልፍል እሞ፣ በብወርሒ ሓድሽ ፍረ ክፈሪ፣ ፍሬታቱ ንምግቢ፣ ኣቑጽልቱ ድማ ንመድሃኒት ክኸውን እዩ። እንታይ እዩ እቲ ማይ ካበይ ዝወፅእ? ካብቲ መቕደስ። እዚ ካብቲ መቕደስ እቲ ማይ ወፂኡ ብወሰን ሩባ ክሓልፍ ከሎ ኣብቲ ሩባ ወይ ከዓ ኣብቲ ወሰነ ወሰን ሩባ ዝተተኽሉ ኣእዋን ኩሉ ግዜ እንታይ እዮም ዝገብሩ መስለኩም? ኩሉ ግዜ ፍረ ዝፈርዩ። በብግዚኡ ከዓ በብወርሑ ድዩ ኢልዎ ዘሎ? በብግዚኡ ኤኒወይ ፍረ ዝህቡ ኣእዋም እዮም። እዞም በብግዚኡ ፍረ ዝህቡ ፍሬኦም ጥራይ ኣይኮነን ኣገዳሲ፣ ኣቑጽልቶም እውን ኣገዳሲ እዩ። ንምንታይ? ንመድሃኒት ስለ ዝኸውን ማለት እዩ። እዚ ናተይን ናታትኩምን እዚ እንታይ ዘርእየና መስለኩም? እቲ ሕብረት፣ እቲ ኮኔክሽን፣ ካብቲ ቤት መቕደስ ዝመጽእ ኮኔክሽን ምስቲ ኣእዋም እዩ ዘረዳእና ዘሎ። ኣነ ንስኻትኩምን ከዓ እቲ ሕብረትና፣ እቲ ናትና ኮኔክሽን ምስ መንፈሳዊ ነገር እንተ ደኣ ኮይኑ ማለት እዩ፣ ኩሉ ሳዕ ህይወትና ካብ ምፍራይ ኣይተቋርጽን እያ። ምናልባሽ ገለገለ ኣእዋም ኣብ ዝኾነ እዋን ምስ ፈረዩ የቋርጹ እሞ እቲ ግዜኦም ክሳዕ ዝመጽእ ትጽበዮም ኢኻ። እዚ ካብዚ ኣብዚ ኣእዋም ንዝበዓ እዞም ኣእዋም ክዛረብ ከሎ ግን ኩሉ ግዜ እዩ ዝፈሪ። እታ ሓንቲ ምስ ፈረየት ዘን ትጽበ፣ ኩሉ ግዜ። ኣብ ዓለምና ሰለስተ ግዜ ኣብ ዓመት ይእቱ ኢሎም ሲ ይድነቑ፣ ሓቀይ? ምናልባሽ ንሕና ኣብ ዓድና ሓደ ግዜ፣ ካብኡ ሓሊፉ ኸዓ ክልተ ግዜ ኢና። ግን ሰለስተ ግዜ ብዓመት ፍረ ይርከቦ ኢሎም እዮም ዝድነቑ። ኣብዚ ግን ዘየቋርጽ ፍረ እዩ ዝብለና ዘሎ። እዚ እቲ ሳልሳይ ነጥቢ ኸዓ ምስ ኣምላኽ ሕብረት ምግባር እዩ። ቃል እግዚኣብሔር ዕብራውያን ምዕራፍ 4 ተዘይተጋግየ፣ ስለዚ ምሕረት ምእንቲ ክንቅበል ብግዜ ጸበባ ኸዓ ንረድኤትና ዝኸውን ጸጋ ምእንቲ ክንረክብ ብትብዓት ናብ ዝፋን ጸጋ ኣምላኽ ንቕረብ እዩ ዝብለና። ናብኡ ናብቲ ኣጸዱ ናብቲ መቕደሱ ንቕረብ እዩ ዝብለና። ሕጂ እዚ ማያት እዚ ኸዓ ካበይ ዝወጽእ ነይሩ? ካብቲ መቕደስ። ንመን ከኣ? ንብዙሓት ኣእዋም ከኣ እንታይ ይገብሮም ነይሩ መስለኩም? ንፍረን ንፈውስን ከኣ እንታይ ይገብሮም ነይሩ? ይገብሮም ነይሩ። ስለዚ ሳልሳይ ከኣ እቲ ሕብረት ወይ ከኣ እቲ መንፈሳዊ ሕብረት ይዛረብ ዘሎ። ቀዳማይ እቲ ቃል እግዚኣብሔር ዘርኢ እዩ፣ ቃል ዘለዎ ሰብ ይፈሪ ኢልና ኣለና። እቲ ካልኣይ ከኣ ኣብ እግዚኣብሔር ዝውከል ሰብ፣ ተስፍኡ ከኣ ኣብ ኣምላኽ ዝገብር ሰብ፣ እዚ ሰብ እዚ ከኣ ይፈሪ ኢልና ኣለና። እቲ ሳልሳይ ከኣ ሕብረቱ ምስ ኣምላኽ ወይ ሕብረቱ ወይ ምስ ኣምላኽ ዝኾነ ሰብ ከኣ ይፈሪ። ይፈሪ ጥራይ ዘይኮነ ከኣ ንፈውሲ ከኣ ይኸውን። እቲ ጽሑፍ እቶም ኣእዋም ንፈውሲ ጥራይ ዘይኮኑስ ንፈውሲ ከኣ ከም ዝኾኑ ቃል እግዚኣብሔር ይነግረና ማለት እዩ። እዚ ሓሳበይ ርዳእኩም ህሉ ተስፋ ይገብር። እንታይ ኢና ንዛረብ ዘለና? ብፍረ መንፈስ ቅዱስ እንታይ ምእንቲ ክንገብር? ምእንቲ ክንህፍትም። ልዕሊ ዝኾነ እዋን ኣነ ኮይኑ ከም ዝርዳእኒ፣ እቲ ቅንዕንኡ፣ እቲ ትኽክለኛ ምዃኑ ብዘየገድስ እየ ዝብለኩም ዘለኹ። ትንቢታት፣ እኹል ትንቢት ወይ ከዓ እቲ ውህበታት ናይ መንፈስ ቅዱስ ሲ፣ ብዙሕ ቦታታት ሲ ክንቀሳቐስ ሲ ትርኢ። ግን እቲ ፍረ መንፈስ ቅዱስ ግን ካብ ብዙሓት ግን ጠፊኡ ትሪኦ ማለት እዩ። እቲ ቅድም ዘለዎ እቲ መሰረታዊ ነገር ግን እንታይ እዩ እንተ ደኣ ኢልና፣ እዚ ናይ መንፈስ ቅዱስ ፍረ እዩ እቲ መሰረታዊ ነገር። ጎይታ ኸዓ ዝሕጉሶ፣ ጎይታ ዝብህጎ ዝደልዮ እንተ ደኣ ሃልዩ፣ ቃል እግዚኣብሔር ቀዳማይ ቆሮንቶስ ምዕራፍ 13 ኸይድና እንተ ደኣ ርኢና እንታይ ዝብለና? ብቋንቋታት ሰብ ሓሊፉስ ብቋንቋታት መላእኽቲ እንተዝዛረብሲ ፍቕሪ ከም ዘይትህልወንስ ጭልጭል ከም ዘብል ጸናጽን ወይ ከዓ ከም ዘድሂ ኣስራዚ ምኾንኩ ነይረ ኢሉ። እታ ጥቕሲ ከንብባ እሞ ጽቡቕ ገይሩ ንኽርዳኣና ማለት እዩ። እቲ ኣገዳስነት፣ እቲ ዘገድስ ነገር፣ እቲ ኣውራ ማለት እዩ። ኩሉ ኣገዳሲ እኳ ተኾነ፣ እቲ ኣውራ፣ እቲ ኣብ ህይወትና ኣጸቢቕና ክንውቀሮ ወይ ከዓ ክስወጠና ዘለዎ ነገር ኣየናይ እዩ እንተ ደኣ ኢልና፣ እቲ ፍረ መንፈስ ቅዱስ ምዃኑ ከረዳእኩም ወይ ከዘክረኩም ስለ ዝደለኹ እዩ። ብቋንቋታት ሰብን መላእኽትን ኣብ 13:1 እየ ዝዛረብ ዘለኹ። ሕጂ ብዛዕባ እቲ ውህበታትን ብዛዕባ እቲ ፍረን እዩ ዘወዳድር ዘሎ። ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይትህልወኒ፣ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽን ምኾንኩ ነይረ። ትንቢት እንተ ዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ፣ ኣኽራናት ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ሕጂ እቲ ኣገዳሲ ነገር ኣብ ህይወተይን ኣብ ህይወትኩምን እንታይ እዩ ዝብለና ዘሎ? እቲ ክንብህጎ፣ እቲ ክንጸምኦ፣ እቲ ስትራግል ክንገብረሉ ዘለና፣ ለይቲ ምስ መዓልቲ ናብኡ ገጽና ክንጥምት ዘለና ኣየናይ እዩ እንተ ደኣ ተባሂልና፣ ኣየናይ እዩ? ናብዚ ፍረ መንፈስ ቅዱስ። ንኣምላኽ ዘሐጉሶ ኸኣ እሱ ስለ ዝኾነ። ንምንታይ? ፍረ መንፈስ ቅዱስ ካባና እዩ ዝመጽእ፣ ካብ ውሽጥና እዩ ዝመጽእ። ራእይ ተኾነ ወሃበካ እዩ፣ በል ተባሂልካ ወሃበካ እዩ። ኣባህላይ ተረዲኹኒ? ራእይ ምርኣይ ንኣምላኽ ሐጒስዎ ይፈልጥኒ። ንምንታይ? ከርእየካ ስለ ዝደለየ ጥራይ እዩ ሂብካ። ብፍረ መንፈስ ቅዱስ ተመሊእኻ ክትመላለስ ከለኻ ግን፣ እዚ እዩ ኣምላኽ ካባይን ካባኻትኩምን ዝብህጎ። ጽምኣትናን ባህግናን ንሱ ክኸውን ከም ዘለዎ ጎይታ ኸኣ ይነግረና እዩ ማለት እዩ። ስለዚ መንፈስ ቅዱስ ኣባና ከም ዘሎ ዝግለጸሉ መገዲ ሓደ እንተ ደኣ ሃልዩ፣ እንታይ እዩ እንተ ደኣ ኢልና፣ እዚ ፍረ መንፈስ ቅዱስ እዩ። ኣብ ቃል እግዚኣብሔር ሓደ ሓሳብ ኣሎ። ነዚ ኣብ ቆሎሴን ፊልጲን ክልተ ጥቕስታት ከንብብ እየ እሞ፣ ብሽዑ ብኡ ክነጠቓልል ኢና ማለት እዩ። ኣብ ቀዳማይ ኣብ ፊልጲ ምዕራፍ 1፣ ፊልጲ ምዕራፍ 1 ጥቕሲ 9 ክሳብ 11 ዘሎ። ንኣምላኽ እንታይ ከም ዘሐጉሶ፣ ንኣምላኽ እንታይ ምስጋና ከም ዘምጸሉ፣ ንኣምላኽ ዘሐጉሶ ነገር ኣይናይ ምዃኑ፣ ቃል እግዚኣብሔር እንታይ ከም ዝብለና፣ ኣይናይ እዚ ፍረ መንፈስ ቅዱስ ምዃኑ፣ እዚ ናተይን ናታትኩምን ዝተቐደሰ ህይወት፣ ብሰናይ ግብሪ ዝመልአ ህይወት ምዃኑ፣ እሱ እዩ ንኣምላኽ ዘሐጉሶ። ካልእ ታሽሙ ክብል ዘይኮንኩን፣ ኩሉ ዓይነት ኣገልግሎት ጽቡቕ እዩ። ግን ካበይ ክጅምር ተጀሚሩ እዩ ጽቡቕ ዝኸውን፣ ኣምላኽ ዘሐጉሰሉ እንተ ደኣ ኢልና፣ ካብዚ ፍረ መንፈስ ቅዱስ ምስ ዝጅምር። ካብዚ ዝጀመረ ፍቕሪ እዩ ንኣምላኽ ዘሐጉስ። ካብዚ ዘይጀመረ ኩሉ ዓይነት ፍቕሪ፣ ኩሉ ዓይነት ኣገልግሎት ከንቱ እዩ። ጳውሎስ ከንቱ እዩ ዶ ኢልዎ ሓቀይ? ፍቕሪ ካብ ዘይትህልወኒ ኩሉ ከንቱ እዩ። ትንቢት ይሃሉ፣ ገንዘብካ ኩሉ ንድኻታት ሃብ፣ ስጋኻ ንምንዳድ ኣሕሊፍካ ሃብ፣ ዘለካ ኩሉ ኣገልግሎት ኣገልግል፣ እዚ ፍረ መንፈስ ቅዱስ ተዘየለ ከንቱ እዩ። ምስ ኣሕዋት ተባኢስካ ተገልግል እንተ ደኣ ሃሊኻ፣ ወይ ተገልግሊ፣ ወይ የገልግል እንተ ደኣ ሃሊኹ፣ ወይ ብዙሕ ከምኡ ነገራት ብትዕቢት ተወጢርና ነገልግል እንተ ደኣ ሃሊና፣ ብዘየገድስ ንሱ። መጀመርያ ብፍረ መንፈስ ቅዱስ ተመሊእና፣ ቃል እግዚኣብሔር ክንምልኦ ዘለና ነገር ማለት እዩ። እዚ ኸኣ ካባይን ካባኻትኩምን ርሒቑ ዘሎ። ናብታ ሓሳበይ ክምለስ። ፊልጲ ምዕራፍ 1 ጥቕሲ 9። ንኽብሪ ኣምላኽን ምስጋንኡን፣ እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ የሱስ ክርስቶስ መዐንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹምን ብፍልጠትን ብምስትውዓልን ዘበለ ኣዝዩ እናበዝሐ ክኸይድ፣ እዚ እልምን ኣለኹ። እንታይ ዝብሎ ዘሎ? ንኽብሪ የሱስን ምስጋንኡን። ንኽብሪ የሱስን ምስጋናን ዘምጽእ ነገር እዩ ዝዛረብ ዘሎ። የሱስ ዝምስገነሉ፣ የሱስ ዝኸብረሉ፣ ኣምላኽ ዝኸብረሉ። ሽዑ እንታይ ኢሉ? እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም። ብዛዕባ እዚ ፍረ ጽድቂ ኢና ንዛረብ ዘለና። ብዛዕባ እዚ ፍረ መንፈስ ቅዱስ ኢና ንዛረብ። እንታይ ዘምጽእ? ንኣምላኽ ክብሪ ዘምጽእ፣ ንኣምላኽ ምስጋና ዘምጽእ። ንሕና ክነኽብሮ ንኽእል ኢና በቲ ህይወትና። ሰባት ከ፣ ዋው፣ ኣብ ክስቶ ዝገበሮሲ ኣምላኽ ይመስገን ኢሎም፣ እቲ ኣብ ህይወትና ዝረአ ነገርሲ ሰባትሲ ብምኽንያቱስ የመስግኑ። ቃል እግዚኣብሔር ኣብ ማቴዎስ እውን ከምኡ ኢሉና ኣሎ። ሰባት ንዓኹም ሪኦምሲ ንኣምላኽ ምእንቲ ከመስግንዎ እዩ ዝብለና ማለት እዩ። ስለዚ ህይወተይን ህይወትኩምን ሰባት ሪኦም ዘመስግኑሉ ህይወት፣ ክርስቶስ ዝምስገነሉ፣ እታ እዞም ከምዚኦም ሰባትሲ ኣምላኽ ይመስገን ዝብሉሉ፣ ኣምላኽ ይኽበር ዝብሉሉ ህይወት ክህልወና እዚ ኢና ተጸዊዕና። ነቲ ቃል እግዚኣብሔር ዝብለና ንኽብሪ ኣምላኽን ምስጋንኡን፣ ነቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም እዩ ዝብለና። እዚ ፍረ ጽድቂ እዚ መሊእና ኣምላኽ ንሕና ነኽብረሉ፣ ሰባት ከኣ ንኣምላኽ ዘኽብሩሉ ክኸውን፣ እዚ እዩ ውህበት፣ እዚ ፍረ መንፈስ ቅዱስ ኣብ ህይወተይን ኣብ ህይወትኩምን ብምልኣት ክህሉ ዝግብኦ ማለት እዩ። ካልእ ኣብዚ ሓደ ነገር ክንዝንግዖ ዘይብልና ኣብ ቲቶስ ከይድና እንተ ደኣ ርኢናዮ ማለት እዩ። እዚ ፍረ መንፈስ ቅዱስ ዝበሃል ንናይ ትምህርቲ ናይ ጎይታናን ናይ መድሓኒናን ናይ የሱስ ክርስቶስ ወይ ከዓ ንወንጌል ስልማት እዩ። ህይወተይን ህይወትኩምን ሲ ስልማት ወንጌል እያ ክብለኩም ኢለ። ንወንጌል ሲ ከነጸብቆ ኾነ ከነኽፍኦ ሲ ህይወትና እዩ እቲ ስልማት። ኣካይዳና፣ ኣተኣታትዋና፣ ኣወጻጽኣና እዩ ንወንጌል ከጸብቆን ከኽፍኦን ዝኽእል። ሰባት ንወንጌል ከመስግንዎ እንተ ደኣ ኮይኖም እንታይ እዮም ክገብሩ ዘለዎም? ህይወትና ጥራይ እዮም ክርእዩ ዘለዎም። ቃል እግዚኣብሔር ነዚ ኣብ ቲቶስ ምዕራፍ 2፣ ቲቶስ ምዕራፍ ኩሉ ካብ ምዕራፍ 1 ክሳዕ ምዕራፍ 3 እንተ ደኣ ርኢኹሞ፣ ብዛዕባ ሰናይ ግብሪ ክንመልእ ከም ዘለና፣ ኣምላኽ ንሰናይ ግብሪ ክሳዕ ክንደይ ከም ዝብህጎ፣ ንሰናይ ግብሪ ምሉኣት ክንከውን ከም ዘለና፣ ንሰናይ ግብሪ ክንቀንእ ከም ዘለና፣ ንሰናይ ግብሪ ክንውፈ ከም ዘለና እዩ ዝነግር። ስለዚ ሓደ ካብቲ ዝበሎ ግን ነቶም ኣረገውቲ፣ ኣጉባዝ፣ ኣንስቲ፣ ገለ ኩሉ ሽዑ ነቶም ግዙኣት ክመኽሮም ከሎ ሓደ ምኽሪ መኺርዎም። ከምዚ ይብለና ኣብ ምዕራፍ 2 ጥቕሲ 10፣ ንግዙኣት ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ፣ ብኹሉ ደኣ ሕያወይቲ እምነት ከርእዩ እምበር፣ መድሃሃቕቲ ከይኮኑ፣ ንጎይተቶም ዝግዝኡ፣ ዳርጋ ዳርጋ ዘይመልሱ፣ ንኹሉ ባህ ዘብሉ ክኾኑ መዓዶም። እታ ኣድልያ ዘላ ነቲ ትምህርቲ እግዚኣብሔር መድሓኒና ምእንቲ ክስልምዎ። ህይወቶም ሲ ስልማት ናይ ትምህርቲ ናይ ክርስቶስ እዩ ማለት እዩ። ናይ ወንጌል፣ ናይ እግዚኣብሔር ቃል እዩ ማለት እዩ። ስለዚ ህይወትኩም ሰባት ዝተሰለመ፣ ዝወቀበ ወንጌል ሰባት ክርእዩ እንተ ደኣ ኮይኖም፣ ከነጸብቆ እንኽእል፣ ክነወቅቦ እንኽእል ናተይን ናታትኩምን ህይወት እዩ፣ ምውጻእናን ምእታውናን ማለት እዩ። ክንከይድ፣ ክንኣቱ፣ ክንወጽእ፣ ምስ ሰባት ዘለና ሪኣክሽን፣ እዚ ፍረ መንፈስ ቅዱስ ኣብ ህይወትና ክግለጽ ከሎ፣ ዋው፣ ወንጌል እዚ እዩ፣ ዝተሰለመ ወንጌል። ሕጂ ዘይተሰለመ ወንጌል እንተ ደኣ የሱስ መድሓኒ እዩ እንተ ደኣ ኢልካዮም፣ የሱስ ፍቕሪ እዩ እንተ ደኣ ኢልካዮም፣ ብጥሪኣ ተነጊርካዮም ሲ መጀመርያ ኣብስሎ እዮም ክብሉኻ፣ ኣብ ህይወትካ መጀመርያ ክርእዮ እዮም ዝብሉኻ። እዚ ኣነ ንስኻትኩምን ከኣ ስልማት ናይ መን ኢና? ናይ ወንጌል፣ ናይ ትምህርቲ፣ ናይ ጎይታናን ናይ መድሓኒናን ናይ የሱስ ክርስቶስ። ከነወቅቦን ከነጸብቆን ጥዑይ ወይ ከኣ ጥዑይ እኳ ጥዑይ እዩ፣ ግን ሰባት ክርእይዎ ዘሎ ኣትራክቲቭ ክንገብሮ ንኽእል ናተይን ናታትኩምን ህይወት እዩ። እዚ ኸኣ ፍረ መንፈስ ቅዱስ ዝተሓንገጠ፣ ዝወቀበ፣ ዝተመልአ ህይወት ምስ ዝህልወና እዩ ማለት እዩ። ኣብ መወዳእታ ኣብ ፊልጲ ምዕራፍ 3፣ ኦኬ፣ ፊልጲ ምዕራፍ፣ ኦኬ፣ ቆሎሴ ምዕራፍ 3 ጥቕሲ 12 ክሳዕ 17 ከንብባ እሞ ድሕሪኡ ኸዓ እታ ናይ ፊልጲ ከንብባ። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩም እውን ከምኡ ይቕረ ተባሃሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እሞ ልበስዋ። ሰላም ክርስቶስ ከኣ ኣብ ልብኹም ይግዛእ። ነዚ ብሓደ ስጋ ተጸዊዕኹም ኢኹም እሞ መማሳውቲ ኩኑ። ሕጂ ከም ሕሩያትን ከም ፍቑራትን ከም ቅዱሳንን ኮይንኩም እንታይ ግበሩ እዩ ዝብለና ዘሎ? እቲ ባህሪ ናይ ፍቑራት፣ ናይ ሕሩያት፣ ናይ ቅዱሳን ባህሪ ወይ ከዓ ህይወቶም ኣብዚ ጽቡቕ ገይሩ ይገልጸሉ። ከምዚ ኮይንኩም ተመላለሱ። እሱ እዩ እቲ ፍረ መንፈስ ቅዱስ፣ ንሱ እዩ፣ ካልእ ኣይኮነን፣ ካልእ ዝመጽእ ኣይኮነን። ብቃል እግዚኣብሔር በዚ እዚ ነገር እዚ ኮይንካ ክትመላለስ ከለኻ እዩ ማለት እዩ። ስለዚ ፍረ መንፈስ ቅዱስ ምርጫ ዘይኮነሲ ግዴታ እዩ። እዚ ጽቡቕ ጌርና ክንርዳእና ዘለዎ ኮይኑ ይስምዓኒ። ምርጫ መሪጽና ትሕት ክንብል ዘይኮነስ፣ ፈቲና ዘይኮነስ ከይፈተና ክንገብሮ ዘለና እዩ። ፈቲና እንተገበርናያ ጽቡቕ፣ ካብኡ ዝሓለፈ ግን ካልእ እዩ። ካልእ ኣብ ማቴዎስ ምዕራፍ 11 ክነግረና ከሎ እንታይ እዩ ዝብለና? ማቴዎስ 11 ኩልና ብዛዕባ ኣርዑተይ ፁሩ ዝብል ጽሑፍ ኣሎ። ንሕና ባይዘወይ ንርእስና ታሽሙ ከይንገብራ ነፃ ኣይኮንናን፣ ኣነ ንስኻትኩምን። ኣቱም ኩልኹም እትፅዕሩ ጾረይ እንታይ ግበሩ? ፁሩ እዩ ዝብለና። እዚ ጾር ንሕና ኣነን ንስኻትኩምን ክንጾሮ ዘለና ጾር ከዓ እንታይ እዩ እንተ ደኣ ኢልና፣ እዚ ፍረ መንፈስ ቅዱስ ኣብ ህይወትና ተሓንጊጥና ነዚ ወንጌል ኣብ ዓለም እንታይ ምግባር እዩ? ምግላጽ እዩ ማለት እዩ። ናይ መወዳእታ ጥቕሰይ ኣብ ፊልጵ ምዕራፍ 3 ብኣ ክውድእ ማለት እዩ። ጥቕሲ 9። ፊልጵ ምዕራፍ 3 ፍቕዲ 9። ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ፣ ብኡ እውን ክርከብ ብሓቂ ስለቲ ብሉጽ ፍልጠት የሱስ ክርስቶስ ጎይታ ኢለ፣ ስሊኡ እዚ ኩሉ እተወጻእኹ ኩሉ ከም ወጽዓ እቖጽሮ፣ ከም ጓሓፍ እውን እቖጽሮ ኣለኹ። እንታይ ክብል ኢለ እዛ ነጥቢ እዚኣ ኣምጽእያ? እዚ ኩሉ ክንብሎ ንዝል ፍረ መንፈስ ቅዱስ ክንገብር ኣለና። ገለ ክንብል ከለና ሰብ ብርእሱ ተደሪኹ ክገብሮ ኣይክእልን። እንታይ ደኣ ዝድርኾ ሓይሊ ክድግፎ ወይ ከዓ ኣምላኽ ከኽእሎ። ኣምላኽ እንተዘየኽኢልዎ ሰብ ደኺሙ እዩ ዝተርፍ። ኣምላኽ ከኽእለና ኸዓ እታ ቀዳመይቲ ክንገብራ ዘለና ርእስና እንታይ ክንገብር? ክንውፊ። ርእስና ወፊና እንዲና ኣብ ጸጸብሕ ኸዓ ክንውፊ፣ እዚ ናይ እግዚኣብሔር ፍቓድ እዩ ማለት እዩ። እዛ ነተን ሓሳበይ ጥርንፍ ኣቢለ እንታይ እየ ዝብል ዘለኹ? ብፍረ መንፈስ ቅዱስ መሊእና፣ ተደሪኽና፣ ወቂብና ንመላለስ። እዚ ኸዓ ቀዳማይ ናይ እግዚኣብሔር ቃል እቲ ዘርኢ ምዃኑ ተረዲእና፣ ኩሉ ሳዕ እሱ እዩ ጽቡቕ ፍረ ከፍርየና ዝኽእል። ንቓል እግዚኣብሔር ጽቡቕ ጌርና እንታይ ክንገብሮ? ክንሕንገጦ፣ ክንሕዞ፣ ከነስተንትኖ። ብኻልኣይ ከዓ ኣብ እግዚኣብሔር ዝውከል፣ ትጽቢቱ ከዓ ኣብ ኣምላኽ ዝገብር ሰብ ንሱ እዩ ብፁዕ። ከም ኩሉ ሳዕ እንታይ ዝፈሪ ዘየቋርጽ ፈራይ ህይወት ኣለዎ ንብል ስለ ዘለና፣ ትውክልትና ከዓ ኣብ እግዚኣብሔር ክንገብር። ሳልሳይ ከዓ ሕብረት ምስ ኣምላኽ። እቲ ካብ ቤት መቕደስ ዝውሕዝ ዝነበረ ማይ ነቶም ኣብ ወሰን ወሓዚ ዝነበሩ ኣእዋም ዘየቋርጽ ፍረን መድሃኒትን ክኾኑ ስለ ዘኽኣሎም ሕብረት ክህልወና። እዚ ሕብረት እዚ ኸዓ ኣገዳሲ ምዃኑ ክንርዳእ፣ ብዘይ እዚ ሕብረት እዚ ምፍራይ ከም ዘየለ ክትርድኡኒ ብምሕረት ኣምላኽ ይላበወኩም ማለት እዩ። ጎይታ ባረኽኩም። መልእኽተይ ኣብዚኣ ክውድእ እየ። ካብ ዘለናያ እስኪ ንሓደ ደቂቕ ወይ ክልተ ደቂቕ ክንጽሊ ኢና። ካብ ዘለናያ ተኽኢልና፣ ካብ ዘለናያ ደው ኢልና ማለት እዩ። እስኪ ጎይታ ከኽእለና ሓይልን ጸጋን ክበና እስከ ክንልምን ኢና። ሰባት ዝማርኽ፣ ሰባት ዝብህግዎ ህይወት መታን ክህልወና። ካብ ድሩቕ ህይወት፣ ካብ ዘይፈሪ ህይወት፣ ካብ ዘይለምለመ ህይወት ጎይታ ከውፅኣና። ህይወተይን ህይወትኩምን ንብዙሓት ንበረኸት፣ ንብዙሓት ንለውጢ፣ ንብዙሓት ንምሕዳስ መታን ክትከውን ጎይታ ሓይሊ ክሃበኒ እስከ ንበሎ። ጎይታ ስብከቱ ክጅምር ከሎ ኣብ ናይ ከረን ስብከት ከይድና እንተ ደኣ ርኢና፣ ዝሰይም እዩ ጀሚሩ። መንፈስ ድኻታት መንግስተ ሰማያት ናቶም እዮም እናበለ ዓበይቲ ነጥብታት ክነግሮም ከሎ፣ እዚ ኸዓ እቲ ፍረ መንፈስ ቅዱስ እዩ። እሱ እቲ መሰረት፣ ብፍቕሪ፣ ብሓጎስ፣ ብዕርቂ፣ ምሕረት ብምግባር፣ ብህድኣት፣ ብምስትውዓል፣ በእምሮ፣ ብምርዳእ ክንመላለስ ከለና፣ ጎይታ ርድኣኒ ንበሎ። ሓይልኻ ኣብ ህይወተይ፣ ጸጋኻ ኣብ ናብራይ ይገለጽ። ብዘይ ብኣኻ ሓደ ክገብር ኣይክእልን እየ። ታሪኸይ ይለውጦ፣ ምእታወይ ምውፅኦ ይለውጦ። ጎይታ ነመስግነካ ኣለና ስለ ቃልካ፣ ስለ ሓሳብካ፣ ስለ ፍቓድካ፣ ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ ከም ዝተባህለ፣ ስለ ቃላትካ ነመስግነካ ኣለና። ስለዚ ምትእኻብ፣ ስለዚ ህዝቢ እዚ ነመስግነካ ኣለና። ወእግዚኣብሔር እስኻ ፈቲኻ ስለ ዝረዳእኻና ኣጋርና ኸኣ ናብ ቤትካ ቃልካ ክንሰምዕ ዝዓስምካ ክሓስብ ስለ ዝረዳእኻና ነመስግነካ ኣለና። ወእግዚኣብሔር ክንዓቢ፣ ብኹሉ መንፈሳዊ ነገር እግዚኣብሔር ክንልወጥ፣ ልዕሊ ዝኾነ ነገር ንዓኻ ክነኽብረካን ሰባት ንዓኻ ከመስግኑን ክንገብር ክትድግፈና ንልምነካ ኣለና። ሓይልና ዝበልዕ ዘበለ ኣብ ድኻም፣ ኣብ ስንፍና፣ ኣብ ሸለልትነት ክንነብር ዝገብረና ዘበለ ካብ ህይወተይን ካብ ህይወት እዚ ጉባኤ እዝን ክተርሕቆ ንልምነካ ኣለና። ክብሪ እስኻ ውሰድ፣ ካብ ሕጂ ንዘለኣለም ኩሉ ክብሪ ንዓኻ ይኹን። ኣሜን።